እግዚአብሔር እትትንስ ንግስብና ክትርሕርሃሉ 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 እግዚአብሔር እትትንስ ንኽስብና ክትድንግጸሉ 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 ድንግጸሉ ጎይታ ይባረኩም ከመይ ትኾኑ ተኸተልቲ ማእዘር ሰማይ እግዚአብሔር ኣቦናን ከጎይታ ናይ ክርስቶስን ሰላምን ጸጋን ንዓኸትኩም ይኹንኩም ከመይ ትኾኑ ጎይታ ይባረኩም ኣብ ናይ ሎሚ መደብና ብዛዕባ ናይ እግዚአብሔር ምንጋፍ ኣብ ህዝቡ ክንመሃር ኢና ኣብ መፅሓፍ ቅዱስ ሓደ ህዝቅያስ ዝተባህለ ንጉስ ከም ዝነበረ መፅሓፍ ቅዱስ ይነግረና እዚ ሰብኣይ እዚ ኣቦኡ ኣሃዝ ዝበሃል ሓደ ኣዝዩ ክፉእ ሰብ እዩ ዝነበረ ንሱ ግና ነቲ ናይ ኣቦኡ ክፍኣት ከይተለከመ ንኣምላኽ ዝደሊ ስለ ዝነበረ ነቲ ኣቦኡ ኣባላሽዎ ዝነበረ ነገራት ዘዕረየ ሰብ እዩ ነይሩ መዕራይ ጥራሕ ድማ ዘይኮነ ሰብዚ ኣብቲ ቤት መቕደስ ኣምላኽ ኣትዩ ድማ ነቲ ኣቦኡ ሰሪሕዎ ዝነበረን ኣባላሽዎን ገሊኡ ድማ ዓፂዎን ዝነበረ ቦታ ኣዕርዩ ኣስተኻኺሉ ከም ዝግባእ ቀዲሱ ካህናት እግዚኣብሔር ኣሰሊፉ ነቲ ቤት መቕደስ ዝቐደሰ ዓብዪ ሰብ እዩ ነይሩ ህዝቅያስ ብሓቂ ድማ ንእግዚኣብሔር ኣምላኽ ዘፍቅር ብምንባሩ እቲ ህዝቢ ኩሉ ስለ ዘለለዮ ንመጀመርያ ግዜ በዓል ፋስጋ ድሕሪ ብዙሕ ዓመታት ድሕሪ ኣዝዩ ብዙሕ ዓመታት በዓል ፋስጋ ብዕሊ ኣብ ኢየሩሳሌም ክኽበር ኣግቢሩ እዩ ማለት እዩ ብሓፂሩ ህዝቅያስ ነቲ ቀደም ፈሪሱ ዝነበረ በቦኡን ብካልኦትን ፈሪሱ ዝነበረ ስርዓት ኣምላኽ ንምህናፅ ዝተግህ ኣዝዩ ኣገዳሲ ሰብ እዩ ነይሩ ህዝቅያስ ከምቲ እግዚኣብሄር ዝኣዘዞ ብምግባሩ እግዚኣብሄር እንተባርኾ እኳ ብኡ መጠን ግና ተቃውሞታት ይመፀኹም ዝነበረ መፅሓፍ ቅዱስ ይዛረበና እዩ ኣብ ዘበን ህዝቅያስ ዝነበረ ነቢይ ብዓብኡ ነቢይ ኢሳያስ ይበሃል ነቢይ ኢሳያስ ድማ ብዝተፈላለየ መንገድታት ንህዝቅያስ የፀናንዖን የበርትዖን ራእያት እናረኣየ ድማ ዝመኽሮን ሰብ እዩ ነይሩ እዚ ኩነታት እዚ ቅድሚ ልደተ ክርስቶስ ቅድሚ 700 ዓመት ዝኾነ ነገር ኢና እንዛረብ ዘሎና ከምዚ ኮይኑ ከሎ ግና እታ ሰሜናዊት መንግስቲ ማለት መንግስቲ እስራኤል ወይ መንግስቲ ሰማርያ ካብ እግዚኣብሄር ስለ ዝዓለወት ኣምላኽ ድማ ንጸላእቶም ኣሕሊፉ ስለ ዝሃቦም ንሳቶም ኣሶራውያን መፂኦም ነቲ ሃገር ኣፅኒቶምዋ ነቲ ንጉሶም ወሲዶምን ተቐቲሎምን ቲህዝቢ ድማ ፋሕ ኢሉን ማለት እዩ እዚ ከምዚ ምስ ኮነ ህዝቅያስ ምርዓዱን ምስምባዱን ኣይተረፈን ኣብቲ ዘበነቲ ዝነበረት ሓያል መንግስቲ ኣሶርያ ስለዚ ምስ መንግስቲ ኣሶር እንድሕር ዳ ሓንቲ መንግስቲ ዘይተሰማሚዓ ኣብ ሽግርን ኣብ ፀበባን እያ እተኣቱ ማለት እዩ እምበር ሰብኣይ እዚ ብዝተኻእሉ መጠን ከምቲ ዝነበሮ መዋጥር ወይ ድማ ተኸይቦ ዝነበረ ምኽባብ መታን ክወፅእ ዝተፈላለዩ መንገድታት ፅዒሩ ማለት እዩ እዚ ምስ ገበረ እቲ ንጉስ ናይ ኣሶር ናብ ከተማ ኢየሩሳሌም ብምምፃእ ድማ ንከተማ ኢየሩሳሌም ክወራ ምስ ሓሰበ ሽዑኡ ህዝቅያስ ይብለና መፅሓፍ ቅዱስ ተቐዳዲሙ ካብ ቤት መቕደስ ዝነበረ ወርቅን ካልእ ሃብትን ስለ ዝሃቦ እቲ ሰናክሬብ ዝበሃል ንጉስ ንሱ ሃዲሙ ገዲፍዎ ከም ዝኸደ መፅሓፍ ቅዱስ ይነግረና እቲ ታሪክ ግና ኣብዚ ኣይውድእን እዩ ይቕፅል ድኣ እምበር እቲ ታሪክ ይቕፅል እሞ ካብኡ ብምስዓብ ድማ መንግስቲ ኣሶር በዚ ነገር እዚ ስለዘይዓገበ እንደገና ተጠናኺሩን እንደገና ዓሚሩን በዚሑን ንህዝቢ ኣምላኽ ከሳቂዮም ተላዕለ
ምስ መጸ ድማ ነታ ከተማ ከቢብዋ ምስ ከበባ ድማ ሰራዊቱ ብዙሕ ኣኽቢቡ ነዛ ከተማ እዚኣ ከጥፋዓ ብምባል ብዙሕ ሰራዊት ሒዙ መጺኡ እንተወሓደ እንተወሓደ 185,000 ሰራዊት ካብ ኣሶር ሒዙ መጺኡ ረብሳቀ ዝበሃል ጀነራል ድማ ነይርዎ ክልት ንዑ ብመልኣኽ ድማ ነቶም ህዝቢ ኣምላኽ ከም ዝሓደጎም እግዚኣብሔር ድማ ክጥርሶም ከም ዝኾነ ናይ እግዚኣብሔር ቁጣዓ ድማ ናይ እግዚኣብሔር ናይ ሰናብ ክሬብ ቁጣዓ ድማ ናብታ ከተማ ይመፅእ ከም ዘሎን እዚ ይኸውን ስለ ዘሎ ድማ ኩሎም ከይተዋግኡ ኢዶም ክህቡን ክማረኹን ዕጥቆም ከዝልቑን ደጋጊሙ ይዛረቦም ማለት እዩ እዚ ምስ ኮነ እዚ ደብዳበ ድማ ምስ ተላእከሉ ህዝቅያስ ሓደ ካብቲ ዘሐጉሰካ ነቲ ደብዳበ ሒዙ ናብ ውሽጢ ቤት መቅደስ ኣምላኽ እዩ ዝኣተወ ናብ ውሽጢ ቤት መቅደስ ኣምላኽ ኣትዩ ድማ ነቲ ሰናክሬብ ዝፀረፎ ፀርፊ ኣብ ቅድሚ እግዚኣብሔር ኣምላኽ ኣብ መቅደስ ዘርጊሕዎ ብቕፅበት እግዚኣብሔር ኣምላኽ ነዚ ድማ ምላሽ ክህብ እዩ እሞ ኢሳያስ ወዲ ኣሙፅ ተንሲኡ እምበኣር ናብቲ ንጉስ ነቲ ንጉስ እሱ እውን መልእኽቲ ይህበሉ እዚ ሰብኣይ እዚ ሓዲጎ ከምዝኸይድ ኣምላኽ ከምዝዋጋኣሉ ኢየሩሳሌም ከምዘይትማርኽ ህዝቢ ኣምላኽ ድማ ከምዘይጠሚ ብግልፂ ይዛረቦ ማለት እዩ በታለይቲ እቲ ኣምበኣር ከምዚ ኢሉ ከሎ ተኸይባን ከላ ኢየሩሳሌም 185,000 ሰራዊት ናይ ኣሶር ሓደ መልኣኽ ካብ ላዕሊ ካብ ሰማይ መፂኡ ንኩላቶም ከም ዝጠረሶም መፅሓፍ ቅዱስ ይነግረና ሓደ 185,000 ዓሳት ክል 200,000 በልዎ ሰራዊት ኣዝዩ ብዙሕ ሰራዊት እዩ ሓደ መልኣኽ ካብ ሰማይ መፂኡ ነዞም ኩላቶም ጠሪስዎ እንታይ ዘመልክተና እዚ ሓይሊ ኣምላኽ እዩ ካብዚ እንመሃርቱ ዝዓበየ ቁም ነገር ድማ እግዚኣብሄር ነቶም ዝውከልዎ ኣብ መወዳእታ ከም ዘዕውቶምን እግዚኣብሄር ነቶም ዝፅውዕዎ ድማ ቀረባ ከም ዝኾነን ኣምላኽ ድማ ንሱ ባዕሉ ኣብ ክንዲ ህዝቡ ዝብጀውን ዝዋጋእን ከም ዝኾነ ኣብዚ ብግልፂ ንሪኦ ኣሎና ሓይሊ ኣምላኽ ምስ ተጋህደ ድማ ጸላኢ ኣብ ቅድሜና ከም ስምዒ ሓዊ ምስ ወቕዖ ከም ዝመክኽ ልክዕ ድማ እዚ ከም ዝመክኽ ኢና እንርኢ ዝገርመኩም እቲ ትማሊ ዝፍክር ዝነበረ ሰናክሬብ ንኸተማ ኢየሩሳሌም ክማርኽ እየ ኢሉ ብብርቱዕ ምትእምማን ተበጊሱ ዝነበረ ሓንቲ መንግስቲ እኳ ክትስዕሮ ዘይከኣለት ህዝቅያስ ግና ኣብ እግዚኣብሄር ተኣማሚኑ ጸሎቱ ናብ ኣምላኽ ስለ ዘዕረገ ጥራሕ እግዚኣብሄር ኣምላኽ ዓወት ከም ዝሃቦ ንርኢ ባርከስ ንሓ ድማ ሎሚ ኣብ ሓድሽ ኪዳን እንነብር ህዝቢ ኣምላኽ ካብዚ ዝበለፀ ኪዳን ዘሎናን ኣምላኽ ድማ ኣብ ቀረባናን ዝኾነን ኣብ ወልዲ መንፈስ ቅዱስ ኣብ ውሽጥና መሕደሪ ዘለውናን ህዝቢ ምዃንና ጸላኢ ብውሽጥን ብደገን ከቢቡ ዓቕልና ዘፀበበልና ሰባት ክንህሉ ዝከኣል እዩ ጸላኢ ንሕና መታን ከይንፀንዕ ንሕና መታን ከይንብርትዕ ብዝተፈላለየ ታክቲክ ብምግባር ንዓይን ንዓኻትኩምን ንምዕናው ዘለዓሎ ሰራዊትን ኣጋንንትን ብሽም ኢየሱስ ክርስቶስ ሎማዓንቲ ክውቃዕ ይከኣሉ እዩ ብርግፅ ካልኦት ከምዚ ምስ መፆም ተወቒዖምን ተማሪኾምን ርእሶም ተደፊኦምን ምርኮ ናይ ጸላኢ ኮይኖምን ኣብ ሕማምን ኣብ ዝተፈላለየ ዓዘቕትን ወዲቖም ክኸውን ዝከኣል እዩ ኣነ ንስኻትኩምን ግና ንእግዚኣብሔር ኣምላኽ ብሓቂ ካብ ቡሽጥና እንተ ደኣ ፀዊዕና እዩ ካብ ቡሽጥና እንተ ደኣ ደሊና እዩ ሎማዓንቲ ከምቲ ህዝቅያስ ዝገበሩ ነታ ደብዳበ ኣብ ቅድሚ እግዚኣብሔር ኣምላኽ ዘርጊሕና ዋኣምላኽ ርድኣኒ ሎማዓንቲ ካብዚ ኣሲሩ ንዘሎ ማእሰርቲ ናይ ኣጋንንትን ናይ ሰይጣንን ካብዚ ሰባት ተላዒሎም ንዘለዉ ካብዚ ኩነታት ኣጨኒቑ ንዘሎ ካብ ጭንቀት ዝተላዕለ ድማ ርእሰይ ክሳዕ ምጥፋእ ኣብ ውሽጠይ ዝለዓል ንዘሎ መንፈስ ክተናግፈኒ እትኽእል ኣምላኽ ኢኻ ኢልና ኣብ ቅድሚ ምስ መፃና እግዚኣብሔር ምእንቲ ስሙ ክብል ከናግፈና እዩ ምንጋፍ ኣምላኽ ኣብ ሂወትና ክንሪዮ ኢና ናይ እግዚኣብሔር ምንጋፍ ኣብ ሂወትና ምስ ረኣና እዩ ናይ ኣምላኽ ምንጋፍ ኣብ ሂወትና ምስ ተጋህደ ድማ ሽዑኡ ኣነ ንስኻትኩምን ሂወትና ብርቲዑ ጸጋ ኣምላኽ ደሪብና ሓይሊ ኣምላኽ ኣብ ልዕልና ኮይኑ ኣነ ንስኻትኩም ብብርታዕ ናይ መንፈስ ቅዱስ ኣብ ሂወት ዕዉታት ክንከውን ይከኣለና እዩ ንሕና ናይ ክርስቶስ የሱስ ስለ ዝኾና ኣምላኽ ሓበናን
ኣምላኽ ድማ ረድኤትና እዩ። ኢየሱስ ክርስቶስ ትማልን ሎምን ንዘለዓለም ንሱ ምዃኑ ክንዝክር ይግባአና። ካብቲ ጫውጫው ናይ ጸላእት ተላዓለ፣ ካብቲ ዓውታ ናይ ጸላእት ተላዓለ ኣብ እዝንና ዘቃጨል ናይ ዕንወትና ናይ ክንድፋእ ከም ዝኾናን ክንስዓር ከም ዝኾናን ክንመውት ከም ዝኾናን ተስፋ ከም ዘይብልናን እተቃጨለ ቃጨልን ኣዋጃትን ኩሉ ሎም መዓንቲ ብሽም ኢየሱስ ክስብር እዩ ብሂወትኩም። እግዚኣብሔር ኣምላኽያዊ ብሽም ኢየሱስ ክርስቶስ ሎም መዓንቲ ድማ ነቲ ኣብ ሂወትኩም ኣሲርኩም ዘሎ፣ ነቲ ኣብ ሂወትኩም ዘጨንቐኩም ዘሎ፣ ነቲ ኣብ ሂወትኩም ድማ ብዝተፈላለየ መንገዲ እናመፀ ዘናውፀኩም ዘሎ ምንዋፅ ንሱ ካብ ሂወትኩም ክለግስ እዩ። ክንፅሊ ኢና። ጸሎትና እግዚኣብሔር ከም ዝምልሶ ንተኣማመን ኢና። ከመይ ኢና ንተኣማመን? ከመይሲ ደሙ ካባና ንላዕሊ ዝዛረብ ደም ስለ ዝኾነ ከመይሲ ኢየሱስ ክርስቶስ ጎይታና እቲ ዓቢ ሊቀ ካህን ኣብ ሰማይ ስለ ዘሎ ንሱ ድማ ኣብ ክንዳይ ናብ ክንዳኹምን ዝጽልየልና ስለ ዝኾነ እዩ። ክንደክም ከሎና ክንሕለል እንከሎና ጸሎት ክኣብየና እንከሎ ዓቕልና ክጸበና እንከሎ ነዛ ነተንፍሳት ምትንፋስ እኳ ምትንፋስ ክኸልኣና እንከሎ ናይ እግዚኣብሔር ሞገስን ናይ እግዚኣብሔር ሓይልና ኣብ ሂወትና ኮይኑ ኣነን ንስኻትኩምን ብምንጋፉ ልዕል ክንብል ኢና። ሎማዓንቲ ንድኹም ሓይሊ ዝህብ ንስኑፍ ከዓ ብርታዕ ዝውስኽ ኣጉባእ ዝደኽሙን ይሕለሉን ኣባፅሕ ድማ ሰንከልከለ ኢሎም ይወድቁ እቶም ንእግዚኣብሔር ጽበዩ ግና ይጎዩ እሞ ኣይደኽሙን ከም ንስሪ ብኽናፍ ይድይቡ ተባሂሉ እሞ እግዚኣብሔር ኣምላኽ ሓይሊ ክኾነካ እዩ። ኣምላኽ ንዓይን ንዓኻትኩምን ምዕቆብን ሓይልን እዩ፣ ብጸበባ ድማ ፍጡን ረድኤትን እዩ። ስለዚ ምድሪ እንተተገልበጠት ኣኽራን ኣብ መዓሙቕ ባሕሪ እንተተናወፁ ማያቱ እንተሃመመን እንተዓፈረን ንሕናስ ኣይንፈርህን ኢና። ወሓይዙ ንኸተማ ኣምላኽ ነታ ቅድስቲ በታ ቦታ ማሕደር እቲ ልዑል ዝሐጉስ ሩባ ኣሎ። ኣምላኽ ኣብ ማእከላ ኣሎ እሞ ኣይክትናወፅን እያ። ክወግሕ ከሎ ኣምላኽ ክረዳ እዩ። ኣህዛብ ጫውጫው በሉ፣ መንግስታት ተናወፁ፣ ድምፁ ኣስምዐ ምድሪ ምኸኸት፣ ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። እግዚኣብሔር ኣምላኽ ምሳና እዩ። ንውግእ ክሳዕ ወሰን መወዳእታ ዝገብረሉ ኣምላኽ፣ ንቐስቲ ዝሰብር፣ ንኹናት ዝቐራስም፣ ንሰረግለታት ብሓዊ ዘነድድ ህድእ ክንብል ኢና ሞሉ መዓንቲ ምድሓን ኣምላኽ ኣብ ሂወትና ክንርኢና። ናይ እግዚኣብሔር ምድሓን ኣብ ሂወትና ክገሃድን ክረአን እዩ። ናይ እግዚኣብሔር ጸጋ ኣብ ሂወትና ክረአን ክገሃድን እዩ። ሕጂ ኣብ ሰዓት እዚ ኣነ ሳብ ጭንቀት እየ ዘለኹ፣ ኣብ ብርቱዕ ጸበባ እየ ዘለኹ፣ ኣብ ብርቱዕ ዓቕለ ምጽባብ ብውሽጥን ብደገን ሰይጣን ዓቕለይ ኣፅቢቡለይ ኣሎ፣ ናይ ኣእምሮ ጭንቀት ኣሎኒ፣ ኣብ ውሽጠይ ሓደ ዘጨንቐኒ ብርቱዕ ጭንቀት ኣሎ፣ ናይ ሞት ነገር የጨንቐኒ ኣሎ ንብል ሰባት ሎም መዓንቲ ብሽም ኢየሱስ ክርስቶስ ክትፍወስኹም ኢድኩም ዘርጉሑ፣ ኢድኩም ናባይ ዘርጉሑ። ንጽሊና ብሓንሰብ እግዚኣብሔር ኣምላኽ ጽሊ ኣለኹ ብሽም ኢየሱስ ክርስቶስ ናዝሬታዊ ኣብ ሰዓት እዚ ናይ እግዚኣብሔር ህልውና ናብዞም ሰባት እዚኦም ክኣቱ ጽሊ ኣለኹ። ናይ ኣምላኽ ህልውና ኣብ ልዕሊ ነፍሲ ወከፎም ክኣቱ ጽሊ ኣለኹ። ናይ እግዚኣብሔር መንፈስ ቅዱስን ሓይሊ ኣምላኽን ኣብ ሂወቶም ኣትዩ ምንጋፍ ክኸውን ሎም መዓንቲ ጽሊ ኣለኹ። ብመንፈስ ቅዱስ ከናገፉ ካብቲ ሓይሊ ናይ ጸላኢ ከቢብዎም ዘለዉ ድማ ሎም መዓንቲ ብብርቱዕ ምንጋፍ ክትናግፎም ጽሊ ኣለኹ። ሓይሊ ደም ኢየሱስ ክርስቶስ ኣብ ልዕሊዮም ይእውጅ ኣለኹ። ሓይሊ ሽም ኢየሱስ ክርስቶስ ኣብ ልዕሊዮም ይእውጅ ኣለኹ። ሓይሊ ኣምላኽ ኣብ ልዕሊዮም ይእውጅ ኣለኹ። ጸጋ ኣምላኽ ኣብ ልዕሊዮም ይእውጅ ኣለኹ። ናይ መንፈስ ቅዱስ ህልውና ኣብ ልዕሊዮም ይኹን። ናይ መንፈስ ቅዱስ ረድኤት ኣብ ልዕሊዮም ይኹን። ጸጋ ኣምላኽ ኣብ ልዕሊዮም ይብዛሕ። ሎማዓንቲ ብናይ መንፈስ ቅዱስ ህልውናን ሓይሊ ኣምላኽን ሎማዓንቲ ኣብ ሂወቶም ይዕዘዝ እብል ኣለኹ ንኹሉ ኣሰራርሓ ናይ ኣጋንንትን ናይ ጸልማትን ናይ ሕልቅነትን ናይ ስልጣናትን ድማ ብሽም ኢየሱስ ክርስቶስ እቲ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣዝዩ ዝኸበረ ኩሉ ብርኪ ድማ ዝንብርከኸሉ ተዛዓበየ ስም ኣብ ዘሎ ጠፈራት ኩሉ ተዛዓበየ ሽም ኢየሱስ ክርስቶስ ሒዘ ኣመፀካ ኣለኹ። ጸላኢሎም መዓንቲ ወግኣካ ኣለኹ። ብኢየሱስ ክርስቶስ ናዝሬታዊ ሽምን ስልጣንን ሎም መዓንቲ ኣፍርሰካ ኣለኹ። ናይ ዲያብሎስ ሓይልን ናይ ኣጋንንቲ ሓይልን ናይ ጸልማት ሓይልታትን ብሙላዓትኩም ብኢየሱስ ክርስቶስ ስም እዋግኣኩም ኣለኹ። ናይ ሞት መንፈስን ናይ ጭንቀት
መንፈስን ዋጋ አካለሁ በሽም ኢየሱስ ክርስቶስን በኃይለ አምላክን ዋጋ አካለሁ ና ኢየሱስ ክርስቶስ ቁጣ አባኻ ይውረድ ኃይለ አምላክ አባኻ ይውረድ ፍርድ አምላክ አባኻ ይውረድ ልቆ ካዞም ሰባት ዚአቶም ናይ ጭንቀት መንፈስ اتج انقمن عقلم تصبب اللمن كتنفسو قوات خلومن بحمامن بستفلالي معسرتن ابا امرومن ابسق اومن ام منفسومن چنقت زرعكا منفس لو معنت قاومه كالو بيسوس كريستوس سمص عرركا الله حيل املاح ابلع لي خا يوج الله من نغافنا يسوس كريستوس ابلع لي خا يوج الله እቲ አልፋን ኦሜጋን ዝኾነ ኢየሱስ ክርስቶስ እቲ ተወራደር ዘይብሉ ሽም ንዑ ሒዘ እመፀካ ኣለኹ ምሳኻ ዘሎ ሓይሊ ተሳዕረ እዩ ቅድሚ 2000 ዓመት ኣብ ቀራንዮ ተሳዒርካ ኢኻ ኢየሱስ ክርስቶስ ኣብ ቀራንዮ ስዒሩካ ጥራሕ ዘይኮነስ ርእስኻ ጨፍሊቑ ንሕልቅነትን ስልጣናትን ድማ ኣፅዋሮም ገፊፉ ብግልፂ ዝተሓፈረ ኢየሱስ ክርስቶስ በቲ ሽምቲ መፀካ ኣለኹ ኢየሱስ ክርስቶስ ጎይታ እዩ ካብዞም ሰባት እዚኣቶም ኣልግስ እግዚኣብሄር ይግናሕካ እግዚኣብሄር ይገስፅካ ናይ መንፈስ ቅዱስ ህልውና ሎማዓንቲ ይኽበብካ ሓዊ እቲ ኣብ ሰዶምን ኣብ ጎሞራን ዝወረደ ፍርድ ኣምላኽ ኣብ ልዕሊኻ ይውረድ ኣብ ሰዓት እዚ ኣብ ሰዶምን ኣብ ጎሞራን ዝወረደ ፍርድ ናይ እግዚኣብሔርን ሓዊ ኣምላኽን ኣብ ሰዓት እዚ ብሽቢ ኢየሱስ ክርስቶስ ኣብ ልዕሊኻ ይውረድ بسلطان عملاق قاومك الله بيسوس كريستوس سم قاومك الله بيسوس كريستوس سم صررك الله ناي زار منفس ناي چنقت منفس ناي اوليا منفس اتقاوم زبلكا كله ناي برهه منفس صررك الله منفس ناي برهه قاومك الله منفس ناي برهه ناي چنقت منفس ابلع اليوم ناي چنقت منفس غيركا زلوها مخاننت زريكا زلوها كيمر عاولت غيركا زلوها حمام ካንሰር ተምጽ ዘበልካ ናይ ደም ካንሰር ተምጽ ዘበልካ ስተፈላለይ ማእሰር ተምጽ ዘበልካ በኢየሱስ ክርስቶስ ስም ረግመካለሁ በክርስቶስ ኢየሱስ ናዝሬታው ስም ስልጣን ነቃወመካለሁ ኢየሱስ ክርስቶስ ኣብ ልዕሊኻ ጎይታ እዩ ሎማዓንቲ ብሽም ኢየሱስ ክርስቶስ በቲ ልዕሊ ኩሉ ዝኾነ ርእሲ ኩሉ ሕልቅነትን ስልጣናትን ዝኾነ ኣብ ልዕሊ ኩሉ ድማ ተሸይሙን ገዚኡን ዘሎ ኢየሱስ ክርስቶስ በቲ ሽም ቃወመካ ኣለኹ በቲ ሽምቲ እዕንወካ ኣለኹ በቲ ሽምቲ እፃረረካ ኣለኹ ኢየሱስ ክርስቶስ ኣብ ልዕሊኻ ጎይታ እዩ ኢየሱስ ክርስቶስ ኣምላኽ እዩ ኢየሱስ ክርስቶስ ጎይታ እዩ መንፈስ ናይ ደብተራ እቃወመካ ኣለኹ ኣንታ ናይ ሓሶት መንፈስ ብስንክሳር ኣሲርካያን ዘለኻ ብሽም ኢየሱስ ክርስቶስ ልቐቕብለካ ኣለኹ ልቐቕብለካ ኣለኹ ልቐቕብለካ ኣለኹ ብሽም ኢየሱስ ክርስቶስ ናይ ደብተራ መንፈስ እቃወመካ ኣለኹ ናይ ደብተራ መንፈስ እወግኣካ ኣለኹ ናይ ደብተራ መንፈስ እፃረረካ ኣለኹ ኢየሱስ ክርስቶስ ኣብ ልዕሊኻ ጎይታ እዩ እቃወመካ ድማ ኣለኹ ኣብ ኤርትራ ዘለኹም ጠንቆልቲ በኢየሱስ ክርስቶስ ስም እቃወመኩም ኣለኹ ኣብ ኢትዮጵያ ዘለኹም ጠንቆልቲ በኢየሱስ ክርስቶስ ስም እቃወመኩም ኣለኹ ኣብ ማእከላይ ምብራቅ ዘለኹም ጠንቆልቲ ምሉኹ በክርስቶስ ኢየሱስ ስም ኣብ ሰዓት እዚ ራእያትኩም ኩሉ ይባላሹ ራእያትኩም ኩሉ ይባላሹ ስንክሳርኩም ከምዘይስርሕ ይኹን ጥንቆላኹም ከምዘይስርሕ ይኹን ምውዳቕ ዝዓገልኩም ከምዘይስርሕ ይኹን ኣብ ሰዓት እዚ እግዚኣብሔር ኣምላኽ በኢየሱስ ክርስቶስ ስም ጸሊ ኣለኹ ናይ እግዚኣብሔር ስልጣንን ሓይልን ሎማዓንቲ ነዞም ሰባት እዚኣቶም ክኸቡም መላእኽ እግዚኣብሔር ክመፅእ ነዞም ሰባት እዚኣቶም ድማ ምንጋፍ ክኾነሎም ሓይሊ ኣምላኽ ኣብ ልዕሊዮም ክኸውን ጸጊ ኣምላኽ ኣብ ልዕሊዮም ክኸውን ስልጣን ኣምላኽ ኣብ ልዕሊዮም ክኸውን ሰላም ኣምላኽ ኣብ ልዕሊዮም ክኸውን ድማ እጽልየሎም ኣለኹ ሰላም ናይ እግዚኣብሔር ኣብ ልዕሊዮም ይኹን ሰላም ናይ ኣምላኽ ኣብ ልዕሊ ነፍሲ ወከፍ ይኹን እቲ ካብ ኣእምሮን ላዕሊ ዝኾነ ሰላም ናይ ኣምላኽ እቲ መዳርግቲ ዘይብሉ ህልውና ኣምላኽ ሎማዓንቲ ኣብ ልዕሊኣቶም ይውረድ ደም ኢየሱስ ክርስቶስን ሓይሊ ኢየሱስ ክርስቶስን ጸጋን መልኣትና ኢየሱስ ክርስቶስ ኣብ ልዕሊ ዞም ሰባት እዚኣቶም ይውረድ ናይ እግዚኣብሔር ሓይልን ስልጣንን ሕጂ ኣብ ውሽጦም እናኣተወ ናይ መንፈስ ቅዱስ ሓጎስን ናይ መንፈስ ቅዱስ ጸጋን ይኹነሎም እቲ ተማሪኸምዎ ዝነበሩ ምርኮ ኩሉ ይመለስ ኣብ ከባቢኦም ህይወት ይኹን እብል ኣለኹ ኣብ ከባቢኦም ጸጋ ይኹን ኣብ ከባቢኦም ሓይሊ ኣምላኽ ይኹን ኣብ ከባቢኦም ናይ እግዚኣብሔር መልኣት ይኹን ኣብ ከባቢኦም ናይ ኢየሱስ ክርስቶስ ህልውና ይኹን ናብ ሰዓድ እዚ እብል ኣለኹ ሃሌሉያ ክብርን ኣምላኽ ይኹን እግዚኣብሔር
صلتنا سلس سمعك مسجنا كالهو كل خبر نهبك كالنا اكزابهير كل عبيت نبك كالنا كل سجدت دماء نبك كالنا نعخف قم نبلل كالنا يسو كرسوس قويتانا املاخنا تبجاوينا سلزخونك قدوسا لعلن سلزخونك يقبعك سلزخوني تحاريدك بدمك كبزل هزمن هزابن نعخزخونو منغستن كهاناتن قبير كان نايخامو نسغا املخون كبرن عبيتن سجدتن كتوسد بغعيخ نسخة ترحيخة أملاخ أب سماين عمدرن بمولو نعخة يتفتيرو نسخة يخا فتارو خلو لومي نديابلو سعركة نهزب أملاخ دمما عوت أجبيتكا يخامو نمسقنا كالنا اتوقع ناي أملاخ مبر اتوقع ناتنا سلا زيكوني سقاخ سعر سلا زيت فقدلو سيطان ناي مودة تاكال كتب سلا يتفقدلو مسقنا كالهو أواج دمما يؤوجالهو ييسوس كرسوس أب إرترا قويتايب أبيت ኢትዮጵያ ጎይታዩ አብ ማዕከላይ ምብራቅ ጎይታዩ አብ እስራኤል ጎይታዩ አብ ሱዳን ጎይታዩ አብ ኬንያ ጎይታዩ አብ ኩላ ምድሪ ኢየሱስ ክርስቶስ ጎይታዩ ኢየሱስ ክርስቶስ አምላኽ እዩ ኢየሱስ ክርስቶስ ገዛ ኩሉ እዩ ኢየሱስ ክርስቶስ ንሱ ሎምን ንዘለዓለምን ህያው እዩ ሎም ዓንቲ ኢለ ይእውጅ ኣለኹ ሃሌሉያ ክብሪ ንዓኻ ይኹን እግዚኣብሔር ክብሪ ንዓኻ ይኹን ኢየሱስ ክርስቶስ ወመድሃኒ ኣለም ክብርን ዕቤትን ስግደትን ንህበካ ኣለና ንህዝቢ ስለ ትፍውሶ ንህዝብኻ ስለ ትረኸቦ ንህዝብኻ ስለ ትብጀዎ ንህዝብኻ ብሓይሊ ስለ ትመልኦ ንህዝብኻ ብፀጋ ስለ ትረኸቦ ኣመስግነካ ኣለኹ ኣኽብረካ ኣለኹ ልዕል ለብለካ ኣለኹ ሃሌሉያ ኣሜን ጎይታ ይባረኽኩም ተኸተልቲ መደብና ኣብ ዝቕፅል ግዜያት ክንረኸብ ኢና ኢየሱስ ክርስቶስ ትማልን ሎምን ንዘለዓለም ንሱ ጎይታ እዩ ሰዓሪ ድማ እዩ ንሕና ድማ ሳልኡን ብኡን ሰዓርቲ ኢና ወንጌላዊ ሳምሶን እየ ሰላም ቅንያት ጎይታ ይባርኩ እግዚአብሔር እቲ ትንስ ንህዝብና ከትርሕርሓሉ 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 ኦግዚያብሔር ትትንስ ንኽስብና ክትድንግጸሉ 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 ትድንግጸሉ